ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስ ኩልኩም እዩ ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎም ድማ ከም ትንቡር ናይ እግዚአብሔር ቃል ንመዓልቲ ዝኾን ቃል ሒዝና መጺና ኣለና እዚ ንመዓልቲ ዝኾን ቃል ንካፈለሉ መደብና እዩ ክብርን እግዚአብሔር አምላኽ ይኹን ሎሚ በዚ መዓልቲ ዝንካፈሎ ቃል እግዚአብሔር አምላኽና ኣብ ዙርያና ዋልታና ይስብል ሃሌሉያ እስከሎም ሓደ ሰብ ነዚ ቃል እዚ ምሳይ አውጆ አምላኸይ ኣብ ዙርያይ ዋልታዩ እስከበሉ ክብርን እግዚአብሔር ይኹን እስከ ሓደ ቃል ከንበልኩም የሞ ሼር ክንገብሪና ክብርን እግዚአብሔር ይኹን መዝሙር ዳዊት ምዕራፍ 3 ካብ ጥቕስ 1 ክሳብ 3 ከንበልኩም ወይ እግዚአብሔር ጠቃዕተይ ክንደይ ኮን ይበዝሑ አባይ ዝለዓሉ ብዙሓት እዮም ብዛዕባ ነፍሰይ ብዙሓት ኣብ አምላኽሲ ምድሓን ይብሉለው ወይ እግዚአብሔር ንስኻ ግና ኣብ ዙርያይ ዋልታ ኢኻ ክብረይን ንርእሰይ ልዕል እተብሎን ንስኻ ኢኻ ዋው ክብርን እግዚአብሔር አምላኽ ይኹን ንስኻ ግን ኢልዎ ኣብ ዙርያይ ዋልታ ኢኻ ዝበሃል ዘሎ ግን ጠቃዕቱ ብዙሓት እዮም ኣብ አምላኽ ድማ ምድሓን ይብሉን ይዝበሃል ዘሎ ዳዊት ነዚ መዝሙር እዚ ክዝምሮ ከሎ ካብቶም ኣብ ህይወቱ ከበድቲ ዝነበሩ ጊዜታት ሓደ ካብኡ ነይሩ እዚ ጊዜ እዚ ወዶ አብሰሎም ኣብ ዝተሰአሉ ጊዜ ዝዘመሮ መዝሙር እዩ ዳዊት ባዕሉ ክዛረብ ከሎ ወይ እግዚአብሔር ጠቃዕተይ ክንደይ በዝሑ የሚሉ ብኻልእ አዘራርባ አቦና ዳዊት ብብዙሕ መከራ ዝሓለፈ ሰብኣይ እዩ ነገር ግን ብሓደ መከራ ዘይተረፈ እዩ ዳዊት በብዙሕ መከራ በብዙሕ ስደት በብዙሕ ጸበባ በብዙሕ መግደራ ዝሓለፈ እዩ ግን ትዝገርመኩም ነገር ዳዊት ኣብ ማእከል ዝኹሉ መከሩን ኣብ ማእከል ዝኹሉ ጸበቡን ወዱ ከይተረፈኳ እንዳተሰኦ መጽሓፍ ክዛረብ ከሎ ግን ልብ ዳዊት ግን በአምላኹ ጸንዐ ኢሉ ንልብ ዳዊት በአምላኽ ንኽጸንዕ ኣብ ነፍሱ ወከፍና ህይወቱ ጉዕዞ እንታይ እዩ ነይሩ ምስጢር ንልብ ዳዊት በአምላኹ ክጸንዕ ዝገበሮ ምስጢር ርድኢት ዳዊት እዩ ነይሩ ምኽንያቱ ዳዊት ሓደ ርድኢት ነይሩ ናይ ዳዊት ርድኢት እግዚአብሔር ኣብ ዙርያኡ ዋልትኡ ምዃኑ እዩ ስለዚ ዳዊት ኣብ ማእከል ማዕበል ኣብ ማእከል ጸበባ ኣብ ማእከል ብዙሕ ፈተነታት ናይ ህይወት ልቡ ብእግዚአብሔር ይጸንዕ ነይሩ ኣሕዋት እስከት ዳዊት ዝነበረ ርድኢት ሎሚ ብዚ መዓልቲ ዝኣነ ንስኹም እንጠቀመሉ እግዚአብሔር አምላኽ ኣብ ዙርያይ ዋልታዩ ዝብል ርድኢት እስከ የተወና ትፈልጡ ኣሕዋት ካብቲ ሓደ አምላኾም ዋልትኦም ምዃኑ ዝኣምኑ ሰባት ኣብ ህይወቶም ቀንዲ ዝረአ እንታይ እንድሕር ኢልኩምኒ ኣብ ማእከል ማዕበል ምድቃስ ኣብ ማእከል ማዕበል ዕረፍቲ ኣብ ማእከል ጸበባ ቅሳነት ንምንታይ ተተባሃለ ዙርያኦም ኩሉ እግዚአብሔር ዋልትኦም ምዃኑ ስለዝኣምኑ ዋልታ እንታይ ስርሑ ዋልታ ቀንዲ ስርሑ እቲ ንዓኻ ንምውጋእ ዝውርወር ናይ ጸላኢ ፍላጻታት ኣባኻ ንኸይበጽሕ እቲ ጸራኢ ንዓኻ ከውድቕ ንዓኻ ከጠፍእ ንዓኻ ከሃሲ ዝወርወረ ፍላጻ ኣባኻ ንኸይበጽሕ ዝከላኸለልካ ዋልታ ኸይ ንህይወትና ድማ ዋልታ ኣለዋ ናይ ህይወትና ዋልታ ኣብ ኩሉ ዙርያና ኢሉ መጽሓፍ ቅዱስ እግዚአብሔር እዩ እግዚአብሔር ዋልታ ህይወትና ካብ ኮነ ክሳዕ ክንደይ ኣብ ህይወት ክንቀስን ዘይግበአና ምኽንያቱ ኩሉ ጸላኢ ዝውርወሮ ፍላጻ ኣባና ከምዘይ በጽሕ ኣባና ከምዘይ ድምዕ ኣባና ከምዘይ ስልጥ ዝገብር ዋልታ ህይወት ኣለና እቲ ዝገርመኩም ዋልታና ብሓደ ወገን ጥራሕ ኣይኮነን እግዚአብሔር ብኩሉ ኣቕጣጫ ናይ ህይወትና ዋልታና እዩ በቤተሰብና ዋልታና በሓዳርና ዋልታና በደቅና ዋልታና በትምህርትና ዋልታ እዩ በስራሕና ዋልታ በአገልግሎትና ዋልታ በኻልእ አዘራርባ ሎም ደስ ዘብል ዜና ክነግረኩም ህይወትኩም ኣብ እግዚአብሔር ዋልታ ዝኾነሉ ስፍራ ያዘላ እግዚአብሔር አምላኽ ስሙ ይባረክ ስለዚህ እኮ አይ መጽሐፍ ክዛረብ ከሎ ኢሳይያስ 54 ናብ መጨረሻ ክዛረብ ከሎ ንዓኺ ክወግኡ ዝተሰርሑ ኣጽዋር ኣይጠቕሙን የሚሉ
ንዓኺ ክወግኡ ዝተሰርሑ ኣፅዋር ኣይጠቕሙን እዮም ክትስእን ክትረትዕምን ይኽኽኢሉ ንምንታይ እዮም ዘይጠቕሙ ቶም ኣፅዋር እንድሕር ኢልኩምኒ ቶም ኣፅዋር ደይጎድኡ ኮይኖም ኣይኮኑን ቶም ኣፅዋር ዝጉድኡ ብዙሓት ክህልው ይኽእሉ ኾኑ ኣነ ንስኹምን ግን ኣይንጉዳእን ኢና ዋይ ተተባሃለ ንኹሉ ዝውርውር ናይ ፀላኢ ኣፅዋር ከንቱ ዝገብር ዋልታ ህይወት ኣለና እግዚአብሔር ናይ ህይወትና ዋልታ እዩ መጽሐፍ ከምዚ ይብል ኣብ ዘዳግም እስከ ምሳይ ኪዱ ዘዳግም ምዕራፍ 33 ዘዳግም ምዕራፍ 33 ጥቅስ 29 ወእስራኤል ቡጽኢኻ ብእግዚአብሔር ዝደሓነ ህዝቢ መን ይከማኻ ዋልታ ሓገዝካ ንሱ ድማ ሴፍ ሓበንካ እሞ ንጸላእትኻ ክግዝኡኻ እዮም ንስኻ ድማ ኣብ ልዕሊ በረኽቶም ክትገዝእ ኢኻ ዋው ወእስራኤል ወይ እግዚአብሔር ዘኣምላኽካ ህዝቢ ወይ እግዚአብሔር ዝዋልታኻ ህዝቢ መን ይኸማኻ ምኽንያቱ ብኩሉ ነገርካ ዋልታኻ ኣምላኽካ እሞ መን ይኸማኻ እስከ ሎሚ ሓደ ሰብ ከምዚ ይበል በዚ መዓልቲ እዚ መን ይኸማይ እግዚአብሔር ዝዋልታይ መን ይኸማይ ኣምላኸይ ዝኸለላይ እስከበሉ ኢየሱስ ንዘለዓለም ጎይታ እዩ ካብዚ ዝዓቢ በረኸት የለን እግዚአብሔር ዋልታኻ ካብ ኮነ ህዝቢ ኣምላኽ መን ይኸማኻ ኢየሱስ ስሙ ይባረኽ መጽሐፍ ክዛረብ ከሎ ነብርሃም ከምዚ ኢልዎ ኣብ ዘፍጥረት ምዕራፍ 15 ከምዚ ይብል ኣብ ዘፍጥረት ምዕራፍ 15 ድሕሪ እዚ ነገር እዚ ቃል እግዚአብሔር ብራእይ ከምዚ ኢሉ ናብ አብርሃም መጸ አብርሃም ኣይትፍራሕ ዋልታኻ ኣነ ዓስብኻ ኣዝዩ ክበዝሕ እዩ ሎሚ ዝቃል ክበኩም ኣይትፍርሑ እግዚአብሔር ዋልታኹም እዩ ኣይትፍርሒ እግዚአብሔር ዋልታኺ እዩ ሎሚ ኣምላኽ ዋልታኺ እዩ ጽባሕ ኣምላኽ ዋልታኺ እዩ ኣብ ምንታይ ኩነታት ኣለኹም ብዘይገድስ ነገር ግን ናይ ኩነታትኩም ድምጺ ኣባኹም ኣይስልጥን እዩ እቲ ምንታይሲ ዕቤት ኩነታትኩም ኣይኮነና ገዳሲ ዕቤት ዋልታኹም ይገዳሲ ንኹሉ እንትናና ዝሸፈነ ናይ ህይወት ዋልታ ኣለና እሱ ድማ ኣምላኽና እዩ ስለዚ ኩነታትና ዝሃቡ ድምጽን ተሃቡ ንሕና ግን ንዋልታና ኣሚንና ብዕረፍቲ ኢና ንነብር በዚ መዓልቲ ዝኣውጁ ዕቤት ኩነታተይ ብዘይገድስ ድምፂ ኩነታተይ ብዘይገድስ ዋልታይ ካብ ኩሉ ዓቢ እሞ ነዚ ዋልታ ክሓልፍ ዝኽእል መጻወድያ ኣጽዋር የለን ኩሉ ዝውርወር ኣጽዋር ኣባይ ኣይሰርሕን ይበሉ ኣምላኽ ሰማይ ምሳኹም እዩ ኣምላኸይ ዋልታይ እዩ በሉ እዚ መዓልቲ ሻሎም Let's go.